عز السلام تنا تقبلوا فنوانا تكاتلو خبرات تعزبتنا نلوم سوني إسان شعتن سنة كتشن إسان شدشن تدالوا حديث زيناتات إذلكم قريبا لهم مقتالكم بخبر عدم كم تلمد سابسكرايب شير داقبركم سلاحنا خط التبابعو بخبر حتت زباو وين حدنا التقرأي حبرت إيروبا زرقو حماقلتي نتيقوا بريزن سومالي حسن الشيخ محمد إتيبيان كينا جيبوتي مريت وسيدانا لاين كبل قاليتو كوميشن بوليس تግራይ ብለይቲ ዝግበር ጉዕዞ አውቶቡስ አጊዱ ኢራን ኦማንን አመጻብ ሄርሙስ ዘተኮረ ፈለማይ ሓበራው ዘተ አካይደን حبرات ኢማራት ዓረብ ድሕሪ ምውላዕ ኩናት ኢራን ኣብ ዞባዊ ስትራቴጂካዊ ፖሊሲ ለውጢ ኣርያ እዝን ካልእን ብዝርዝር ሒዘልኩም ከቕርቤ ሰናይ ጻንሒት ህዝባዊ ወያነ ሓርነት ትግራይ ሕብረት ኤውሮጳ ዘርግሑ መግለጺ ነጺግዎ ልኡኽ ሕብረት ኤውሮጳ ዘውፅኦ መግለጺ መሰረት ዘይብሉን استغانن حبريتا مسرز زغبري زبل حوحات سمع بريتوريا زطح زلو منغست فدرالي خبل غليصو حوحات اتلو حبرت اوروبا ابلعل اواناو كونتا تግራይ زوصو مغلصي تهكلنيا مرداتا زيبلون ابايتا زلو حقي مسرز زغبرني خبل نصيغولو بصحفت حوحات اب زرغو مغلصي تحبرت اوروبا حوحات غزاو منغست انهالو غوناو بايتو خلل ممسراتو ጉድድ በይናው ምልመላ መንእሰያት ይካይዳሉ ዝብሎ ኣብ ዝተጋገየ ሓበሬታ መስረት ዝገበረዩ ብምባል ነጽጎ ቤት ምኽሪ አቀዲሙ በህዝብ ዝተመጸ ምዃኑ ስልሑ ዝቀጸለ ድማ ምስ መላእ ሕብረተሰብ ኣብ መላእ ትግራይ ሰፊሕ ዘተ ተገይሉ ብኩሉ መረዳእታ ጣብያታት ተቀባልነት ምስ ረኸበ ምዃኑ ህወሓት ዓቢሩ ኣብቲ መግለጺ ኣብ ክልል ትግራይ ዘሎ ግዝያዊ ምሕዳር ረባሕ ህዝቢ ከውሕስ ከም ዘይከኣለን ከም መቀጸልታ ፌደራላዊ መንግስቲ ኣብ ልዕሊ ትግራይ ዝኽተሎ ዘሎ ፖሊሲ ጥፋት ንኽሰርሕ ዝተገበረ ምዃኑ ገሊጹ ተወሳኺ ፌደራላዊ መንግስቲ ንህወሓት ሕጋውነት ንምኽልካል ብምፍታን ቀንዲ ዓንቀጻት እትስምዕ ብምፍራስ ነቲ ናይ ፕሪቶሪያ ስምምዕ ሰላም ብቐጻሊ ጥሕሶ ከም ዘሎ ከሲሱ ብሰንኪ ዝተፈጥረ ፖለቲካዊ ቅልውላው ኣብ ልዕሊ ትግራይ ዝነበረ ናይ ነዳድን ንግድን እገዳታት ህዝቢ በከቢድ ቅልውላው ጸገማትን ዘቕባበን ከም ዘቃልዑ ተመዛበልቲ እውን ኣብ ትሕቲ ከቢድ ኩነታት ከም ዝርከቡ ህወሓት ዓቢሩ ህወሓት ብተወሳኺ ኣብ ዙርያ ትግራይ ዝግበር ዘሎ ሰፊሕ ወታደራዊ ምንቅስቓስ ናይ ድሮን መጥቃዕትን ሓድሽ ኩናት ናይ ምውላዕ ስጋኣት ከም ዝፈጥረ ብምሕባር ሕብረት ኤውሮጳ ኣብዚ ጉዳይ እዚ ስቕ ምባሉ ዝሕዝን ይኽብል ገሊጹ ኣብ መወዳእታ ህወሓት ንሰላምን ዘተን ዘለዎ ጽኑዕ ድልውነት ብምግላጽ ህዝቢ ትግራይ ካብ ዝኾነ ይኹን እዋን ህላወ ስጋኣት ርሱን ናይ ምክልኻል መሰል ከም ዘለዎ ኣረጋጊጹ ሕብረት ኤውሮጳን ኣህጉራዊ መሻርክትን ድማ ፌደራላዊ መንግስቲ ካብ ተወሳኺ ምድንጓይ ወጻኢ ናብ ናይ ብሓቂ ፖለቲካዊ ዘተ ንኽመጽእ ጸቕጢ ክገብሩ ጸዊዑ ብተወሳኺ ኮሚሽን ፖሊስ ትግራይ ካብ መቐለን ካልኦት ዞባታት ተበጊሶም ናብ አዲስ አበባን ካልኦት ክልላትን ብለይቲ ዝግበሩ ናይ ህዝቢ መጓዓዝያ ኣውቶቡሳት ጉዕዞ ሙሉእ ከም ዝኣገዶ ኣፍሊጡ እሱ ጉምቲ ዝተወሰደ ተንብለይትን ዝንቀሳቐሳ ኣውቶቡሳት ክጓዓዛ ከለዋ ኣብ ልዕሊ ህዝቢ ናይ ሓደጋ ትራፊክን ጸጥታን ስጋኣት ይፈጥራ ከም ዘለዋ ብምጥቃስ እዩ ብተወሳኺ እቲ ብለይቲ ዝጓዓዝ ኣውቶቡሳት ንዝሕጋዊ ምስጋድ ደቂ ሰባት መሳገሪ ይኾነ ከም ዘለዋ ካብ ህዝቢ ጥራዓን ከም ዝበጽሖ ፖሊስ ትግራይ ሓቢሩሎ መንግስት ትግራይ ህላውነትን ድሕነ ህዝቢ ትግራይ ንምሓዝ ኢሎ ኣብ ወርሒ እዚ ኣብ ዘውፅኦ ኣዋጅ ህፁፅ እዋን ዝኾነ ይኹን ትግራዋይ ካብ ዝቐረበሉ ጻውዒት ክተት ወይ ካብ ምስላፍ ንምጥላፍ ብምሕሳብ ዝተፈላለየ ሜላታት ምትላል እንተተጠቂሙ መቕጻዕቲ ክወሃቦ ምዃኑ መግለጹ ይፍለጥ እዩ ቅድሚ ሕጂ ኣብ ክልል ትግራይ ብለይቲ ዝግበር ጉዕዞታት ህዝባዊ መጓዓዝያ ይፍቀዱ ነይሮም እዮም እንተኾነ ብመሰረት ሓላፊ መምርሒ ትራፊክ ፖሊስ ኮሚሽነር ትግራይ ኣቶ ኣብርሃ ወረደ ዝተፈረመሉ ወግዓዊ ደብዳቤ ዝሓድሽ እገዳዚ ካብ ዕለት 25 ሰነ 2026 ጀሚሩ ኣብ ግብሪ ዝወዓለ ኮይኑሎ ካብ ናይ ምሸት ከባቢ 6 ፈረቓን ክሳብ ሰዓት ወጋሕታ ሰዓት 5 ፈረቓን ዝግበር ጉዕዞ ጠጠው ንኽብል ዝእዝዝ እዩ እዚ ናይ ምእጋድ ውሳነ ካብ ቢሮ ትራንስፖርት መራኸብን ብ20 ሰነ 2026 ብዝተጻሕፈ ደብዳቤ መሰረት ገይሩ ዝተወሰደ ምዃኑ ተገሊጹሎ ፖሊስ ትግራይ ነዚ ናይ ህዝቢ ጉድኣት ንምክልኻልን ኣብ ባይታ ዘሎ ኩነታት እናተኸታተለ ምስ ኣባላት ፖሊስ ትራፊክ መርመርትን ኣካላትን ብምትሕባር ጽኑዕ ቁፅፅር ክገብር መምርሒ ኣመሓላሊፉሎ بريزن سومالي حسن الشيخ محمد ኢትዮጵያ ኬንያ ጅቡቲ ኣካል ዓባይ ሶማልያ ዝኾነ መሬት ወሲደናልናየን ክብል ተሰሚዑ بريزن ናጽነት ሃገር ኣብ ዘብዕለሉ ዝነበረ እዋን ዘቐረበ ኣካት ዓመደረ ነቲ ብታሪኽ ጠንቂ ዓበይቲ ጎንፅታት ኮይኑ ዝጸንሐ ኣተሓሳስባ ናይ ቀደም ፓን ሶማልያዊ ኣተሓሳስባ ሶማልያ ዳግማይ ከም ዘበራበሮ ይንገራሎ እዚ መበገስ ዘረባ ዝተገበሉ ግዜ ሕቶ ዘበገሱ ተንተንቲ ሶማልያ ኣብዚ ሕጂ እዋን ምስ ጎረባብቲ ሃገራት ብፍላይ ድማ ምስ ኢትዮጵያ ዘለዋ ዝምድና ዳግማይ ትግምግም ከም ዘላ ገሊጾም ብፍላይ ኢትዮጵያ ምስ ሶማሊላንድ ዝፈረመቶ ስምምዕ ኣብ መቓዲሾ ሓያ ተቃውሞን ስክፍታን ፈጢሩ ከም ዘሎ ይፍለጥ ኣብዚ መንጽር እዚ ሞርቶዖታት ከም ዝሕብሮ እቲ ፕሬዝደንት ዝሃቦ ጎደሎ ክፋላት ዝብል መደረ ከም ተራ መሳርሒ ቃላት ዘይኮነስ ከም ዘይተፈልሑ ቅሬታታት ዘንጸባርቕ ሓያል መልእኽቲ ዝረአ ዘሎ ተንተንቲ ኣብዚ ጉዳይ እዚ ሰለስተ ቀንዲ ትንተናታት ኣቕሪቦም ኣለዉ
ሶማልያ ነውሕ እዋን ነቲ ኣምነን ንሕድሕዶም ኣብ ገጽ ጸንሐ ዝተኸፋፈለ ሃገር ክትከውን ከላ እቲ ፕረዚደንት ግን ነዚ ሓረግ ተጠቂሙ ንህዝቢ ሶማልያ ሃገራዊ መንነቱ ንምዝኻርን ንምጥንካርን እዩ ክብሉ ይገልጹ። ንኻልኦት ተዓዘብቲ መደረታት መዓልቲ ናጽነት ከም ሰነዳት ፖሊሲ ኣይረኣዩን። እንታይ ደኣ ኣብ ፖለቲካዊ ባህሊ ሶማልያ ተደጋጋሚ ሓበራዊ መግለጺ ሃገራዊ መንነት ኮይኖም ጸኒሖም እዮም ይብሉ። እዚ ሳልሳይን ኣዝዩ ዘተሓሳስብ ትንታነ እዚ መደረ እዚ ኣብ ናይ መጻኢ ዝምድናታት ሶማልያ ምስ ጎረባብቲ ሃገራት ዘለዋ ስትራቴጂካዊ ዝምድና ከቢድ ሓደጋ ፈጢሩ ምህላዊ ዝሕበር ዘሎ። እዚ መደረ ኣብ መንጎ መርገጺ ሶማልያን ጭቡጥ ኩነታት ዓቢ ክፍተታት ከም ዘሎ ከመልክት ከሎ እቲ ፕረዚደንት ዝተቆረሱ ግዝኣታት ኢሉ ዝገለጾ ዶባት ኢትዮጵያን ኬንያን ኣብዚ እዋን ዓበይቲ ወታደራዊ ሓይልታት ወጻኢ ሃገራት ዝዓስከሩሉ እዩ። ኢትዮጵያ ኣብ ሶማልያ ኣብ ዝካየድ ዘሎ ተልእኾታት ዓቃብ ሰላም ሕብረት ኣፍሪቃ ካብ ትሳተፍ ዓመታት ኣቁፂራ ኣብ ልዕሊ ኣልሸባብ ዝፍጸም መጥቃዕቲ ንምምካት መንግስቲ ሶማልያ ከቕርቦ ዘይከኣለ መሰረተ ልምዓትን ጸጥታን ኣብ ምጥንቃር ዓቢ ተራ ተጻዊታ ይብሉ። ኢራን ዑማንን ኣብ መጻኢ ሆርሙዝ ዘተኮረ ፈለማይ ሓበራዊ ዘተ ከም ዘካየዳ ማዕከናት ዜና አልጀዚራ ሓቢሩ። እቲ ብናይ ሓባር ኮሚቴ ዝተኻየደ ዘተ ኣብቲ ሓደ ካብቶም ኣዝዮም ወሰንቲ መስመራት ባሕሪ ዓለምና ዝኾነ መስመር ማይ ሓድሽ ስጉምቲ ንምውሃድ ዝዓለመ ምዃኑ እቲ ምንጪ የመልክት። ምክትል ሚኒስትር ጉዳያት ወጻኢ ኢራን ካዚም ባሪጋልዲ እቲ ዘተ ኣብ ከተማ መስካት ዝተኻየደ ኮይኑ ኣብ መጻኢ ሆርሙዝ ኣብ ጉዳያት ምጉዓዝን ጸጥታን ስሉጥ ወሓዚ መራኸብን ዝግበር ምትሕባር ንምሕያዝ ዘተኮረ ምዃኑ ገሊጹ። እዚ ምዕባለ እዚ ኣብ ቀረባ እዋን ኣብቲ ዞባ ኣብ ልዕሊ ዝንቀሳቐሳ መራኸቢ ባሕሪ ከምኡውን ኣብ ቀረብ ጸዓትን መስመራት ንግድን ዓለማዊ ክፍተታት ኣብ ዝሰዓበሉ እዋን እዩ ተራእዩ ዘሎ። መጻኢ ሆርሙዝ ንሃገራዊ ጽዕነት ነዳድን ኣገዳሲ መስመር ምዃኑ ነቲ ወጥሪ ንምህዳእ ዝግበር ጻዕሪ ኣብ ዞባውን ዓለምለኻዊ ምንቅስቓስ ንግዲ ዝፍጠር ጸቕጢ ምቅላል ከም ዝኾነ እዩ ዝረአ። ሰበስልጣንተን ሃገራት ዛጊት ሙሉእ ዝርዝር ናይቲ ዘተ ኣይገለጹን። እንተኾነ ምምስራት ናይቲ ሓበራዊ ኮሚቴ ርክብ ንምሕያሽ ኣብ ስትራቴጂካዊ ኣገዳስነት ዘለዎ መስመር ማይ ሓደጋታት ንምንካይን ዝወሰድዎ ኣወንታዊ ስጉምቲ ጌርካ ዝረአ ምዃኑ ተንተንቲ ይሕብሩ። ሰባት እስራኤል ኣብ ሊባኖስ ህዝቡላ ኣብ ዝጥቀመሎም ዝነበረ 200 ሜትሮ ዝነውሓቱ ናይ ራዕዲ ትሕተ መሬት ካናል ከም ዘዕነወ ቀዳማይ ሚኒስትር ቤንጃሚን ኔታንያሁን ሚኒስትር ምክልኻል እስራኤል ካትዝን ትማሊ ሰንበት ምሸት ኣፍሊጦም። እቲ ኣብ ደቡባዊ ሊባኖስ ኣብ ጥቓ ቁሸት ማጃባ ዞን ዝርከብ ናይ ትሕተ መሬት መኽዘን ልዕሊ 25 ሜትሮ ዕምቆት ነይርዎ። ብኣማይ ዝቁፀሩ ኣፅዋርን ሓያሎ ሸፍትን ዝሓዘ ኮይኑ ካብኡ ናብ እስራኤል ገጹ ሮኬታት ዝውንጨፍሉ ከም ዝነበረ መግለፂታት ኔታንያሁ ካትዝን ይሕብሩ። ሰራዊት እስራኤል እቲ ናይ ምፍራስ ተልእኾ ብሓይልታት ብርጌድ 551 ምስ መሃንድሳት ውግእ የሒሎም ብምውሃድ ከም ዝተፈጸመ ኣፍሊጡሎ። ተወሳኺ ፕረዚደንት ኢራን መስዑድ ፔዜሽያን እቲ ምስ ኣሜሪካ ዝተገብረ ናይ ምርዳእ ስምዕ እገዳ ነዳድን ፔትሮ ኬሚካልን ድሕሪ ምልዓሉ ካብቲ ኣብ ቀጠር ተዓፂ ዝነበረ 12 ቢልዮን ዶላር ንብረት 6 ቢልዮን ዶላር ክልቀቕ ናብ ኢራን ክምለስ ምዃኑ ገሊጹ። እዚ ከምዚ ኢሉ እንከሎ ኣብ ምትሕባር እቲ ስምምዕነት ዝሰርሓ ናይ ኢራንን ኣሜሪካን ቴክኒካዊ ጉጅለታት ኣብ ዝቕፅሉ መዓልታት ኣብ ዶብሓ ክረኸባ ምዃነን ብዛዕባ እታ ዝርርብ ኣፍልጦ ዘለዎ ምንጪ ሮይተርስ ሓቢሩ። መንጎኛታት ዝኾና ፍጻመታት ንምጉዳልን መስርሕ መራኸቢታት ኣጣይሶም ከም ዘለዉ ቴክኒካዊ ዝርርባት ይቐጽል ምዃኑ እቲ ምንጪ ወሲኹ ይሕብር። ፓኪስታን ኣብ 3 ምብራቃዊ ኣውራጃታት ኣፍጋኒስታን ዘካየደቶ መጥቃዕቲ 36 ሰላማውያን ሰባት ከም ዝሞቱን 163 ድማ ከም ዝቆሰሉ ምክትል ወሃቢ ቃል መንግስቲ ጣሊባን ገሊጹ። እቲ ማሊ ምሸት ዝተፈጸመ መጥቃዕቲ ደቂ ኣንስትዮን ህፃናትን ዝርከብዎም 36 ሰላማውያን ሰባት ክሞቱ እንከለዉ ካልኦት 163 ድማ መጉዳእቲ ከም ዝበጽሖም ተገሊጹ። ቱርክ ትማል ሰንበት ንእስራኤል ኣብ እዋን ቀዳማይ ኩናት ዓለም ኣብ ልዕሊ ኣርሜንያውያን ዘካየደቶ ቅትለት ምጽናት ዓሌት ክትብል ድሕሪ ምግላጻ ንናይ ገዛ ርእሳ ገበናት ንምሽፋን ፖለቲካዊ ውሳነ ምዃኑ ገሊጻ። ኣብ ቅድሚ ዓይኒ መላእ ዓለም ንህዝቢ ፍልስጤም ብስርዓት ዘሳድድን ኣብ ልዕሊ ጋዛ ምጽናት ዓሌት ፈጺሙ ብዝብል ክሲ ኣብ ኣህጉራዊ ቤት ፍርዲ ዝፍረድ ዘሎ መንግስቲ እስራኤል በቲ ኣብ 1915 ዘጋጠመ ፍጻመታት ብዝምልከት ብዝወሰዶ ፖለቲካዊ ውሳነ ኣቢሉ ገበናት ባዕሉ ክሽፍን ይጻዕራሎ ይብል መግለጺ ሚኒስትር ጉዳያት ወጻኢ ቱርኪ። ድሕቲ ኣብ ወርሒ ጥቅምቲ 2023 ፍልስጤማውያን ጉጅለታት ግብረ ሽበራዊ ጉጅለ ሓማስን ኣብ ልዕሊ እስራኤል ዘካየዶ መጥቃዕቲ ኩናት ጋዛ ካብ ጅምር ንድሓር ዝምድና እስራኤልን ቱርክን ኣዝዩ ተበላሽዩ። ፕረዚደንት ረሲፕ ጣይብ ኤርዶጋን ብዙሕ ግዜ ኣብ ጋዛ ዝካየድ ሽበራ እስራኤል ነቒፉ ምስ ናይ ጀርመን ናዚ የመሳስሎ ነይሩ እዩ። እዚ መግለፂ ሚኒስትር ጉዳያት ወጻኢ ቱርኪ ነቲ ኣብቲ ዞባ እስራኤል ዘካየደቶ ዘላ ምስፍሕፋሕ ዘይምርግጋእን ፖሊሲታት መወዳእታ ንምግባር ብጽኑዕ ክሰርሕ ይብል። ሕቡራት ኢማራት ዓረብ ድሕሪ ምውላዕ ኩናት ኢራን ኣብ ዞባዊ ስትራቴጂካዊ ፖሊሲኣ ግዙፍ ለውጢ ከም ዝገበረት ዘርእዩ ምልክታት ተራእዮም ኣለዉ። ኢማራት ኣብዚ ዞባ ብንግዲ ፋይናንስን ወፍርን ከም ቀንዲ ማእከላያ ትውሰድ። ምስ ኩናት ኢራን ተኣሳሲሮም ዝመፁ ለውጥታት ግን በቐንዱ ኣብ ጉዳያት ጸጥታን ድሕነትን ዘተኮረ ኮይኖም ኣለዉ።
التهاجر كاب جت نمرح أقوى أن تفتنت بسنك خوينات إيران جن عبسقتي وديغايا إيران أبلع لجزءاتها حبرات إمارات عرب استفدت ممتكعتي التهاجر نمتكعتي كسب كندي تقالعت مخانا زرع خوين له اتبنقدي أبيلكا سلام ممتع زبلنا ينوي حوان أكايدا إمارات بسنك متكعت إيران حياة الفتناتات قد إموالو زا أكايدا زي بزي دلدل نايت أتان تسألات نروح مقعز كم زي كأس تردات إمارات مستم أورا مشاركتا أمريكان الساين زلوا وتهدرا ومحزنات نمحيال مريض الله كوينات إيران بوليتيكون كتبهم متأسات رح رعو كم زي بتصح زرعات كستاتيو كوين زلوا حبرات إمارات عرب دما أبز بقلطف زلوا وزلوا ما أكلاي مبرع استراتيجيكو بوتا نمحس اتقبرو تعري أحيلاتو الله حدا خبت منقدات أبلع لهاجرات تزوبا زلوا متأمان مقناسيو بوليتيكون كتبهم نايت ساعات دليتاتات نملا دما بزبلت الناتنات كابتو زوبا وطعي نمتمات حاري الله نزغمرتو أزدقاز دما مسندي يوكرين غريخن قوي بروسن إثيوبيان زلوا متأسر محياليو درخوينات إيران ناي وطعي بوليسي أخا تسفح سنحيا از دمانتهم حدث زفتور زلو جيوبوليتيكاوي محزنات سعود عرب ترك جبت باكستان اتدارجلو اتخال منجدي كوين الله تهاجر كلمة خوينات إيران كابز نبرة بوليستات لوطتات كمز جبلت كابزور إمورتات حديو إذا أبز جزيزة تتصاوتو زلا فلي زبالة زواو قديو إيران قبل الاستفلاليو جزءات حبرات إمارات عرب زفت أمتو متكعتي أبو دابا خبتلو مدناي واتساي بوليسي أو واتساي فلي بزبالة منجدي كتنكاساس غيروالو تقدمت أنا حنا قديات واتساي بوليسي ندبلوماسي مسكو طباو ربحاتات نمسمع زعلمي نيرو أمريكان إيران أميازا سمع مقرأ تخصي قبرا كلها حبرات إمارات عرب جن متقعتات كم زوردة كتحبت أنا حنا بمسألة مينستر مكلخال اتهاجر أفلما قنبت زوجة حبريتا اتخوينات كابز جمر ندحر 551 بالاستيك ميسايلاتن 29 كروز ميسايلاتن 2265 درونات نامناي جزاتا تتوكيسوميم أفلماي مدرخ نايت خوينات حبرات إمارات عرب كونتات كزحل تصاوعي كتقرب صنحيا تجيت النابر تاع مسكدغن حيال مرقص ختنصبار جميرا تخوينات دحر مجمارو نفلما اوان بريزيدنت محمد بن زايد ابز اسمع مدره إمارات قليل علامه ايكونتن يلو كاب زخونه اوان لعلي حيالات كوينا كنوصينا قبل تزاريبو نيرو إيران ابلع لإمارات متقعت زفنوتو مخنات أبتا هاجرنا أمريكا وتادرات مع عسكر سلزولون مسرعر سلتحبابر مخانا قليتها زدما أبو دابو نقدات أتان دحنتن بتصنع خطومتو غيروالو مغارب بريزيدنت أنوار غراغش كم زغلصو كاب إيران ستفنو متقعتي إمارات مس أمريكا زلوا أتان متأسرن زيادة زحيليو مس أمريكا متحبار أتان متصاب هرمز نمحلون حيلتات كتوافز زحسبتو لمخنياتهم زيو أبو دابو مسرعر طبق وتادراو ركب كم زلوا مع كنازينا عرب إسرائيل تبصيبان الله زيماناو مرقص زلو معكنا زينا اسرائيل i24 نيوز الفاينانشال تايمز بمتقاس ابزرغو حصبصب اسرائيل حبرات امارات عرب زمناونا اير مكلخلنا صورن كم زهابتا حبيرلو كابز ما صورات زياتهم ايرون بين ايرون دوم استبالو نا اير مكلخل سرعتات سبيكتروك استبالنا ناي سللا مسارح يركوبهم ابو دابو نزوم صصوات زياتهم بوقع زابتو ملاش يلن قدما مينستر اسرائيل بنجامين نتنياهو مس بريزيدنت محمد بن زايد بزعبا كينات إيران كم تزاربوا أنت قلتوا تهاجر جن زخون حبريتا نتيجاتها عبرستي وتهدروا ركبات تحيلو زلا هاجروا ربحات دحنتا نمعلو بيناو سقومت الموساد جلوت مغانا ترلا أبو دابي بيناو استراتيجيكو سنتات موسادا مستمك عند مشاركتها زرحة أيكونن وقادا ركبات التحيلو من قدي كوينيو زوساد كبرات تعزبتنا نايلو منبر مدباتنا نزي مسل قطفون اواناون حبيتا ترغبوا لايك شير كومنت سبسكرايب قبرو بغبر عدم سسنايو